كميت وعلو تخاتلتي مدبات ماكل جول سبورت نلومي سوني 10 حمله زدالنا يوكالاي زور تحست علتاو زينات سبورت حيزنا تقربنا لنا مكتتالكم باخبروت نعدم نقدم تصاوتاي كعس غرينا حجي تنتان سبورت عد انجليز زولو بول مرسن تشيلسي مورغان روجرز كبروسن زسبره 117 مليون باوند توصالو موسانا بتريب بمقاف عبر ገንዘብ بمبال لمنتاي تاكلب بقليلو زيد ليا تصاوتاي فريما قبل حتى قريبهم زي اكافا فالكلب ارسنال نبر اب سكاي سبورت اب صحافو صحف افتحتي تشابي الونسو زلو تاكتيكا قممطاف قمت بمتاو زود 23 عام تصاوتاي ابي مستاغانتا كم سامع كرودو كم زي قال غريصوم مرسن ازم سغار اب تشيلسي ناي قمامطا مدبلا كفتر مخانو بمزراب مورغان روجرز كول بالمر ابت ميدا تمساسل بوتا كحزو زغلو تصاوت مخانوم يزاربم بزيكازي بول مرسن مورغان روجرز كول بالمر قديمو اب وانچ عالم 2026 مس هاغراويت كانت انجليز تمرصلو مخنيات نحد عينت تراز تصاوتو بمخانوم يبل جاب بيدرو دروفتا كلب سلازلون تشيلسي سالسا اب قطر 10 تراز تصاوتاي بزي ادلاينت كم زعدغ دما يامن مورغان روجرز مسيوت ستانفورد بريج بقمي كم زلامد زياده سكفتا كم زلو زغلص بول مرسن مورغان روجرز اب كفت صوتان قلطف مسغارن زمركوس تصاوتاي بمخانو اب ستانفورد بريج دما مبزحتو غزي 10 تصاوتا بدحريت كعس حيزم كم زصاوتا تنكيقوم تصاوتي مبزحتو غزي العلواغا صاطي كم زي غبرلهم كزاربون كلو بول مرسن جن نزي صعنت كيغايلو بمنصاق روجرز بسنكتي كبروسن السبره كفليت كبير صاطي كفطرلو مخانو ملكيتوم مورغان روجرز ام مجمريا زحلف عمت مساستون فيلا قدما بحيال بقعات ممصوا سقا غزي حليفو منبارو بمذكر كمز زامسلك اسيلو زمص بقعات اب تشيلسي فصم حساي مخانو دما يزاربم كمز فلت ازي تغير زولو سممع كابتن مورغان روجرز قند علامه غيراتو زنبرت ارسنال تچويس تغبر سممعيوم بول مرسن تمسغار تشيلسي زمرصلو مخنيات ميكيل ارتيتان مورغان روجرز ابسغماي كنفي كصاوت يلو زساغرو زولو كوين كمز تسمعو كغمتن كلهم جابي الونسو زمرحا تشيلسي جن زمور صقصر 10 تدراك صاوت قال اتياتو ليفل انجليزاويت كلب مانشستر يونايتد ناكافافال ايطالياويت كلب كومو مارتين باتورينا نمسغار منقسقاس مجمرا صعيبو ابزريا مصاي ماركوس راشفورد زلو زيري قصنت يغاددو مهلاو تحبيروم اسلطان مايكل كاريك اب چامبيونز ليغ اوروبا بوتاو حساب بمهلاو دتاغانتا بنطفت داغماي كانصا دليت كم زلو بمحبارو حلفتنايتا كلب امتقعتن ماكل ميدان اماراتيتات كدوسسو اغديدواميوم ود 23 عامت كروشاوي اهغراو تصاوتاي مارتين باتورينا ابسريا ايطاليا مس كلوب كوموم ساسلطان سس فابريغاس سراي بقعات نلبي مانشستر يونايتد تنكيفيوم يخنبر ايطالياويت كلوب كومو نتاستات 50 مليون يورو زغربه چرتا كمز نصغتون كبابي 80 مليون يورو ويكاسو 8 مليون باوند زغمت واغا تحتت مهلاوي نغرلا بزيكا مانشستر يونايتد استون فيلا توتنهام بايرن ميونخ حيال تقداسنت كمزلون ون ينغريوم باتورينا بتفطرو فتراوي اماكل اب قطر 10 تدراز تصاوتاي كخون كلهم نابسغاماي مسمر متقعتينا ممصعقمون كاريك بغتا صلاو تاكتيكاو تعصافنت كبوز خليوم زي كمزيلن كله بز غداي مصاي ماركوس راشفورد بزل على زيرغو زخونه كونتاتيو زغاطمو زلوم مانشستر يونايتد ابكرامات ገንዘብ ንምእካብ ነዝወድ 28 ዓመታት ቃይ ነመሸጣ ክተውርዶ ድልውቱ ምኻና ዝፍለጥዩም ጸብጻባት ከም ዘመልከትዎ ማንቸስተር ዩናይትድ ካብ 40 ሚሊዮን ክሳብ 50 ሚሊዮን باوند زحاتت واقع قميطالا راشفورد انترا تشيطو مانشستر يونايتد بحساب نقند تكاتن ايكن في تصاوتي تساغريام سامرفيل دماتي قندي ابزرزر تقميط زلو تصاوتايوم تصاوتاي تاكلب نبر ريو فرديناند جن ابزي قرب اوان مس انجليزن بارسلونان زمزغبو شوتات اب قمطاتيوم راشفورد داغماي مستاكلب كوا هادالو يبل انجليزاويت كلب ليفربول ناليكس ماكاليستر ابز كرامات ب100 مليون يورو ويكا 85 مليون باوند كتشوتو دلوتي كوينا كم زلا يغلصالو دريت تا كلب زنبرو درجه مورادو زود 27 عامت ارجنتيناوي اهغراو تصاوتاي ناب ريال مادريد كساغر زبلن حدا منغونيا دما نابتا اسبانياويت كلب محسنتا اغريبو تبايل ابز غلصلو زله غزي سمون ببزحي كتاساسر يسمعيوم
እዚ ክወጽእ ዘወስን ዘሎ ምኽንያት ድሕርቲ ሊቨርፑል ተስፋ ዝቑርጽ ኣድካሚ ዓመተ ስፖርት 5ይ ደረጃ ብምሓዝ ናይ ኣሰልጣኒ ለውጢ ዝገበረትሉ ኮይኑ ማካሊስተር ኣብ ኣህጉራዊ ጸወታ ብሉጽ ውጽኢት ብምምዝጋብ ኣርጀንቲና ናብ ፍጻመ ዋንጫ ዓለም 2026 ክትበጽሕ ሓጊዝዋ እዩ። ጸብጻባት ከም ዝሕብርዎ ማካሊስተር ኣብ ዓዲ እንግሊዝ ዝነበረ ግዜ ዝተወድአ ኮይኑ ይስምዖ ከም ዘሎን ናብ ላሊጋ ስፓኛ ክሳገር ድማ ድሌት ኣለዎ ይብሉ። ኣብ 2023 ዝፈረሞ ናይ 5 ዓመት ውዕል ይቕጽል ኣሎ። ሊቨርፑል ናይ ምንዋሕ ዝርርብ ክትከፍት ብዘይ ምኽኣላ እዚ ድማ ብዛዕባ ስትራቴጂካዊ ምውጻእ ናይ ተጻዋታይ ግምታት ኣልዒሉ ይርከብ። ንማካሊስተር ብዝለዓለ ክፍሊት ምሻጥ ከም በዓል ተጻዋታይ ፓሪስ ሰንት ጀርመን ብራድሊ ባርኮላ ወይ ድማ ተጻዋታይ ክለብ ክሪስታል ፓላስ ኣዳም ዋርተን ዝኣመሰሉ ቀንዲ ዕላማታት ንምስጋር ዘድሊ ፋይናንሳዊ ረብሓ ክባ ይኽእል እዩ። ወላ እኳ ሓበራዊ ረብሓ እንተለዎ እዚ ምስጋር ዝብል ግን ውሕስነት ዘይብሉ እዩ። ሪያል ማድሪድ ቅድሚ ሕጂ ብሰንኪ ክብር ዋጋ ሊቨርፑልን ባዕላ ዘውፀቶ ብዙሕ ወጻኢታትን ተገዳስነታ ኣዝሒላ ነይራ። ካብዚ ሓሊፉ ዳግመ ህንጸት ማእከል ሜዳ ሪያል ማድሪድ ትኩረቱ ናብቶም ኣብታ ክለብ ዘለዉ ተጻወትን ካልኦት ከም በዓል ኤንዞ ፈርናንዴዝን ዝኣመሰሉ ተጻወቲ ፕሪምየር ሊግ ምክትታል ጀሚሩሎም። ኣብ ካልእ ዜና ፌደሬሽን ኩዕሶ እግሪ ኢጣልያ ኣብ መወዳእታ ዝሓለፈ ሰሙን ኣብ ባርሴሎና ድሕሪ ዘካየዶ ምስጢራዊ ኣኼባ ንኣሰልጣኒ ፔፕ ጓርዲዮላ ኣሰልጣኒ ኢጣልያ ገይሩ ክቆፅሮ ፈተነ ከም ዘካየደ ተገሊጹ። ብመሰረት ጸብጻብ ጋዜጣ ስካይ ስፖርት ኢጣልያ እንተደኣ ኮይኑ ሓድሽ ቴክኒካል ዳይሬክተር ናይቲ ፌደሬሽን ፓውሎ ማልዲኒ ኣማኻሪ ሊዮናርዶ ብውልቆም ዳግመ ምትዕርራይ ንምግባር ናብ ሃገረ ስፓኛ ከም ዝነፈሩ ይሕበር። እዚ ከምዚ ኢሉ እንከሎ ኣሰልጣኒ ፔፕ ጓርዲዮላ ኣብዚ ቀረባ እዋን ካብ ማንቸስተር ሲቲ ድሕሪ ምውጽኡ ናይ ዕረፍቲ ግዜ ዝተመቕራብ ዘለወሉ ግዜ እቲ ቀጥታዊ ዝርርብ ኣብ ሙሉእ ናይ ዝሓለፈ ሰሙን መወዳእታ ኣብ ባርሴሎና ስፓኛ ከም ዝተኻየደ እቲ ጸብጻብ ይገልጽ። ብዘካዚ ማልዲኒ ምስ ሌናርዶ ኣሰልጣኒ ፔፕ ጓርዲዮላ ፍልስፍንኡ ንኩዕሶ እግሪ ኢጣልያ ዳግማይ ንምህናጽ ምቹእ ፕላን ገይሮም ብምርኣይ ዝቕጽል ግዜ ኣሰልጣኒ ክኸውን ሕቶ ኣቕሪቦምሉ ኣለዉ። እዚ ዝርርብ ፔፕ ጓርዲዮላ ኣብ ኩዕሶ እግሪ ድሕሪ ናይ ኣስታት 2 ዓመታት ብዘይ ምቁራጽ ኣሰልጣኒ ኮይኑ ምስርሑ ዕረፍቲ ክወስድ ከም ዝደሊ ድሕሪ ምግላጹ ድሕሪ ሂደት መዓልትታት እዩ። ካብዚ ሓሊፉ ፕረዚደንት ኩዕሶ እግሪ ኢጣልያ ጆቫኒ ማላጎ ኣብዚ ቀረባ እዋን ከም ዝገለጾም ኣሰልጣኒ ፔፕ ጓርዲዮላ حلم هاجراويت كانت إيطاليا مخانو كجلسون كله تزلو سفيح طلب دموز جن عابي فاينانساو عنقفات كم زس عبين جار يخون بر اتي زررب انت زي سليتو كم بعل روبرتو مانشينين أندريا بريلون زامسلو أصل تنتنبر كم أماراتي أبزرزر اللوم. انجليزاويت كلب مانشستر يونايتد نود 18 ዓመት ናይ ክንፋት ቃይ ታይናን ቶምፕሰን ካብ ቶተንሃም ኣፈሪማቶ ከም ዘላ ብወግዒ ኣፍሊጣ ኣብቲ ዝተገብረ ስምምዕ ናይ መጀመርያ ውስን ክፍሊት 4 ሚሊዮን ፓውንድ ኮይኑ ምስ ብቕዓትን ዓወታት ቀዳሚት ጋንታን ዝተኣሳሰሩ መሰረት ብምግባር ድማ ክሳብ 8 ሚሊዮን ፓውንድ ክበጽሕ ከም ዝኽእል እቲ ጸብጻብ ረድዩ ብዘካዚ ቶተንሃም ካብ 15 ሚታዊት ክሳብ 20 ሚታዊት ዝበጽሕ ኣብ መጻኢ ዝግበር መሸጣ ዓንቀጽ ክትውቱን ከላ ተወሳኺ ድማ ኣብ መጻኢ ዝግበር ጨረታታት ቀዳምነት ክወሃባ መስል ኣለዋ እዚ ብፕሮፌሽናል ውዕላት ፈሪሙ ብቕጽበት ኣብ ልምምድ ቀዳሚት ጋንታ ጽምበር ልዑል ደረጃ ዝረክብ ዘሎ ኣባል ትሕቲ 18 ዓመት ሃገራዊት ጋንታ እንግሊዝ ኣብ ጸጋማይ ምትቃዓት ዝጻወት ተጻዋታይ ኣብ ኣካዳሚ ኩዕሶ እግሪ ፍሉይ ብቕዓት ብምምዝጋብ ኣብ መላእ ኣውሮፓ ተገዳስነት ፈጢሩ ነይሩ። ቶምፕሰን ቅድሚ ሕጂ ኣብ ቀዳሚት ጋንታ ቶተንሃም ኣብ ዝሓለፈ ዓመት ስፖርት ኣብ 3 ግዜ ኣብ ጥቕሚ ዘይወዓለ ተቐያሪ ተጻዋታይ ኮይኑ ስሙ ተጠቒሱ ነይሩ። ቶምፕሰን ድሕሪ ምምጻእ ኣንድሬ ሳንቶስ ካርል ዳርሎ ዩሪ ትሌማንስ ኣብዚ መስኮት ምስጋር ራብዓይ ሓድሽ ተጻዋታይ ማንቸስተር ዩናይትድ ኮይኑሎም ናይ ከተማ በርሚንግሃም ክለብ ኣስቶን ቪላ ነካፋፋሊ ጃው ጎሜዝ 38 ሚሊዮን ፓውንድ ዝበጽሕ መሰጋገር ዋጋ ካብ ወልቭዝ ኣሰጋጊራቶ ምህላው ኣፍሊጣ እዚ ብራዚላዊ ሃገራዊ ተጻዋታይ ኣብ መጀመርያ 34 ሚሊዮን ፓውንድ ናይ መሰጋገር ገንዘብ ክኽፈለሉ ድሕሪ ድማ ምስ ብቕዓት ዝተኣሳሰር 4 ሚሊዮን ፓውንድ ተወሳኺ ክስዕብ እዩ። ኣስቶን ቪላ ዝሓለፈ ዓርቢ ናካፋፋሊ ክለብ ፍራይበርግ ዮሃን ማንዛምቢ ንምዕዳግ ልዕሊ 50 ሚሊዮን ፓውንድ ዝዋጉ ክብረ ወሰነታ ክለብ ዝኾነ ገንዘብ
ገንዘብ አውጽያ ከም ዘፈረመቶ ፍሊጣ ነይራ እዚ ከምዚልን ኮሎ አትሌቲኮ ማድሪድ ንጃው ጎሜዝ ድሌት ኳንት ነበራ ምስ ወኪሉ ጆርጅ መንደስ ተፈጥረ ዘይምርዳ ግን ዝወድ 25 ዓመት ተጻዋታይ ሕክምናው ምርመራ በመግባር ናብ ቪላ ቅጽምበር ዝሓለፈ ሐሙስ ካብ መደበር ልምምድ ወልቭዝ ኣብ ፖርቹጋል ወጽዩ ከም ዝፍለጥ አካፋፋል ቪላ አማዶ ኦናና ዋንጫ ዓለም ሃገራዊት ጋንታ ቤልጅየም ዘጋጠሞ ከቢድ ማሰይቲ ከሳብ ዝመጽ ዓመት ካብ ጾታ ወጻይ ኮይኑሎም ቪላ ኒሪ ትሌማንስውን ናብ ማንቸስተር ዩናይትድ ብ35 ሚሊዮን ፓውንድ ክሸጦን ከላ አካፋፋል ሞርጋን ሮጀርስ ድማ ናብ ቸልሲ ብ117 ሚሊዮን ፓውንድ አፋኔቶላ እዚ ከምዚልን ኮሎ ጃው ጎሜዝ ዝሓለፈ ዓመት ምስ ወልቭዝ 41 ጾታ ታብ ዘካየደሉ ዋላኳታ ክለብ ኣብ ታሕተዋይ ደረጃ ፕሪሚየር ሊግ ተሰሪዓን ታሕትን ተወረደት ብውልቅ ግን ብሉጽ ተጻዋታይ ናይ ዓመት ኣብታ ክለብ ተባሂሉ ተሸሊሚዮም ኣብ 2023 ካብ ፍላሚንጎ ድሕሪ ምጽምባሩ 130 ግዜ ምስታ ክለብ ተጻዊቱ 7 ሾቶታት ኣመዝጊቦም ቴክኒካል ዳይሬክተር ወልቭዝ ማት ጃክሰን ጃኦ ኩሉ ይግባዩ ሞዴል ፕሮፌሽናሊ ፍቅር መንእሰይ ዓቢ ናይ ስድራቤት ሰብን እዩ ክብል ገሊጹ አፋኒዋም ማህዳሪ ኩዕሶ እግሪ ዓለም ወይ ካ ፊፋ ድሕሪ ናይ ትማሊ ናይ ፍጻመ ጾታ ኣብ ተጻወታ አርጀንቲና ዘጋጠመ ህኮት ዝመሎ ባእሲ ናይ ዲስፕሊን ምርመራ ይጅምራሎ ሃገራዊት ጋንታ ስፓኛ ኣብ ተወሳኺ ግዜ ሃገራዊት ጋንታ አርጀንቲና ብሾቶ ፌራንቶሮዝ 1-0 በመስዓር ዋንጫ ክትዓትር ኣብ ዝኻለትሉ እዚ ምትልላኽ ኣብ ስታዲየም ሜት ላይፍ አሜሪካ ድሕሪታ ናይ መወዳእታ ፊስካ ቡንብኡ ክለዓል ተራእዩ ኣብዚ ድማ አካፋፋል ሃገራዊት ጋንታ አርጀንቲና ሊዮናርዶ ፓራደስ ንስፓኛዊ ተኸላኸላይ ኤሪክ ጋርሺያ ደፊኡ ከውድቆን ኮሎ ነካፋፋሊ ጋቪ ድማ ብቑሳዱ ሓኒቑና መሬት ኣውዲቑ ካርሞ ምኻሉ ብቀይሕ ካርድ ምውጽኡ ዝዝከር እዩ እቲ ግጭት ቀልጢፉ ናብ ሰፍሒ ባእሲ ብምግዳር ተጻወትና ሰልጠንትን ናይ ክልቴን ሃገራውያን ጋንታት ክሳተፉን ኮሎ ናሁ ኤልሞሊና ንሮድሪ ገለ ከም ዝደርብየሉን ተሓጋጋዛ ሰልጣኒ ሮበርቶ አያላ ምስ ዳኒ ኦልሞ ከም ዝተጋጨወ ጸብጸባት ይሕብሩ ፊፋ ንወግዓው ጸብጸባት ጾታ ብምግምጋም ብዛዕባ ጉጉይ ተግባር ተጻወትን ሓለፍትን ዝምልከት ኩሉ ዝኽእል ጥሕሰት ይግምግማሎ እዚ ድማ ንማሕበር ኩዕሶ እግሪ አርጀንቲና ከቢድ ናይ ብዙሕ ጾታት እገዳን ከቢድ ፋይናንሳዊ መቕጻዕትን ከስዕብ ትጽቢት ይግበር ቅድሚ ሒደት መዓልታት እታ ጋንታ ድሕሪታ ፍርቂ ፍጻመ ኣብ ልዕሊ እንግሊዝ ዘመዝገበት ተዓወትውን ተጻወቲ ፖለቲካዊ ነገር ዘለዎ ፓነራት ድሕሪ መሓዞም ምርመራ ክካየደሎም እዩ ኣብ መወዳእታ እንግሊዛዊት ክለብ አርሰናል ናይ ክንፋት ቃይ ክለብ አትሌቲኮ ቢልባኦ ኒኮ ዊሊያምስ ሓድሽ ርክብ ኣካይዳ ክትብል ጋዜጣ ቲም ተገሊጻ ዳይሬክተር ስፖርት ክለብ አርሰናል አንድራ በርታን አሰልጣኒ ክለብ አርሰናል ሚኬል አርቴታን ኣብ ጸጋማይ መስመር መጥቃዕቲ ሓድሽ ተጻዋታይ ንምፍራም ብዙሕ ጻርታት የካይዱ ከም ዘለው ዝፍለጥ እዩ እዚ ሃንደበታዊ ድፊት ድሕሪ ቅጽበታዊ መስርሕ ምስጋር ዝመጽእ ዘሎ ኮይኑ እታ ክለብ ንናይ ክንፋት ቃይ ሞርጋን ሮጀርስ ናብ ቸልሲ ክሳገር ምኻሉ ክስኖን ከላ ኣብ ብራድሊ ባርኮላ ዝምልከት ድማ ቀጻሊ ጸገማት የጋጥማሎ ኣብ ውዕል ዊሊያምስ ኣስታት 77 ሚሊዮን ፓውንድ ወይ ከዓ 90 ሚሊዮን ዩሮ ዝግመት ናይ መፋትሒ ዓንቀጽ ኣሎ እዚ ድማ ኣብ ቦርድ ክለብ አርሰናል ኣብ ውሽጢ ፋይናንሳዊ ወጻኢታቶም ዓቕሞም ተባሂሉ ዝቑጸር መጠን ገንዘብ እዩ እዚ ወዲ 23 ዓመት ናይ ክንፊ ተጻዋታይ ትማሊ ካብ መغير ወንበር ናብ ጾታ ብምጣው ወሳኒ ተራ ብምጽዋት ነታ ፌራን ቶሮዝ ኣብ ተወሳኺ ግዜ ዘመዝገባ ሾቶ አሲስት ድሕሪ ምግባሩ ስሙ ዝያዳ ሰማይ ዓሪግዩ ሓለፍቲ ክለብ አርሰናል ዊሊያምስ ብዘለዎ ታክቲክን ሓያል ፍጥነትን ኣብ ጸጋማይ ሸነኽ መጥቃዕቲ እታ ጋንታ ክዋሳእ ዝኽእል ፍጹም ተጻዋታይ ገይሮም ይርእይዎም ሰላም ክትታልኩም ነመስግን ሕጂ ዝበልና መደባት ስፖርት ነዞም ክንከታተሎም ጽንሕና ይመስሉ ነይሮም ኣብ ዝቕጽል መደብ ካልእ ትሕዝቶ ክሳብ ንራኸብ ሰላም ወሰናይ ንኹልና